ሰላም፣ ከመይ ትውዕሉ ዝኸበርኩም ሰማዕትና? ንሎሚ ሒዘልኩም ቀሪበ ዘሎ ከኣኒ ብዛዕባ ኮይን ማርኬት ካፕ እዩ፣ ከመይ ጌርና ንጥቀመሉ ወይ ቁሩብ ከላልየኩም። ሽዑ ኣብ ዝመጽእ መዓልታት ቀስ ብቐስ ቢትኮይን እንታይ እዩ፣ እንታይ የሰርሕ፣ ኢቴሪየም ኩሉ በብሓደ ክገልጸልኩም እየ። እንተኽኢለ መዓልታዊ፣ እንተዘይክኢለ ከዓ ዓቕመይ ከውርድ እየ ማለት እዩ። ሽዑ ቀስ ብቐስ ክንላለየና ማለት እዩ። እዚ ኩሉ ብዝወርድ ፋይናንሻል ኣድቫይስ ኣይኮነን። እንታይ ማለት እዩ እዚ? ወፍሮም ንክትገብሩ ይዕድመኩም የለኹን። እንታይ ደኣ ንክንፈልጦ እየ ደምፅኦ ዘለኹ። ወፍሪ ክትገብሩ ተደሊኹም ከዓኒ ፀገም የብሉን፣ ክትሓቱ ትኽእሉ ኢኹም። ብዓቕመይ ከዓ ንክሕግዘኩም እኽእል እየ። ከይበዝሐ ግን ክኸውን ኣለዎ። ምክንያቱ ወፍሪ ትገብሮ ኩሉ ሻዕ እንታይ እዩ? ከሲርካስ ዘየጉህየካ ገንዘብ ክኸውን ኣለዎ። ካብ ኣታዊኻስ ንኣብነት እንተ ሻሂ ከይድካ 20 ትኸፍል ኮንካ፣ እንተ ደኣ ኣውፊርካያ ወፍሪ ኣብ ክንዲ ሻሂ ኣብ ገዛኻ ዝሰቲ ሻሂ ጤፍ ገዚእኻ ማለት እዩ ብሕሱር። ኣብ እንዳ ሻሂ ጠፍ ገንዘብ ሽዑ ቀኒስካ፣ ብውሑድ ቀኒስካስ ናብ ተወፍሮ ማለት እዩ። ከምኡ እንተ ደኣ ኮይኑ ኣየጉህየካን እዩ ብውሑድ ገንዘብካ ደኣ ወላ ይኹን እምበር፣ ግን ካብኡ ናብኡስ ኣየጉህየካን እዩ፣ ምክንያቱስ ክሳራ ስለ ዘሎ ማለት እዩ። ሕጂ ግን ናብቲ መምፂና ክኣቱ፣ እዚ እንታይ እዩ? ብዛዕባ እንታይ ሽሙ እዩ? ብዛዕባ ኮይን ማርኬት ካፕ፣ ቢትኮይን ኣብዚ እናሃለኩም ኣብዚ ኣረው፣ ኢቴሪየም፣ USDT። እዚ USDT እኳ ስቴብል ኮይን እዩ። ስቴብል ኮይን እንታይ ማለት እዩ? ኣየኽስብ ኣየኽስር፣ ኩሉ ሻዕ ተመሳሰሊ ዋጋ 1 ዶላር ማለት እዩ። እዚ ዝበዝሕ ከምዚ መንግስታት ጥቀምሉ እዩ። ምክንያቱ ወይ ከዓ ገንዘብካ ከይትኸስር ወይ ከይትኸስብ እንተደሊኻ፣ ብፍላይ ኣብ ቤር ማርኬት ኣብቲ ዕዳጋ ዘንቆልቁለሉ ግዜ ብኡ ክትሕዞ ተመራፂ እዩ። ግን ስለ ዘይትፈልጥ መዓስ ኣዚኻ ኣፍልጦ እንተሊካ ከዓ ብኡ ክትሕዞ ተመራፂ ማለት እዩ። እዚ እኳ ኣንፃር ብዙሕ መንግስታት ኮዚ ብዙሕ ኣይፈትዎን እዮም። ምክንያቱ ከይትክኦ ነቲ ዶላር ወይ ኢሮ ማለት እዩ። ኣብ ዘለኩም ብዙሕ እዚ ክሪፕቶ ካረንሲ ዝኣትየ ዘለኹ ሓምላይት ኮይና ኣላ። እዚ ካተጎሪ፣ እዚ ከዓኒ ካተጎሪ ብዛዕባ ጋምብሊንግ፣ ጠላዕ፣ ማዕረ ክንደይ ዘይብሎ ጠላዕ፣ ማዕረ ስፖርቲ፣ ሎጂስቲክ፣ ማርኬቲንግ፣ ሜታቬርስ። ሜታቬርስ እዚ ሕጂ እንታይ እዩ? ቁሩብ መብርሂ በኩም ኾን ካልእ ግዜ። ሜታቬርስ ሕጂ ናይ ሜታ ማለት ፌስቡክ ማለት እዩ። ኣብ ናቱ ዝጠቃልል ናቱ ሽም ከምኡ ማለት እዩ። ከምዚ ጌሚንግ መሳሊ እዩ፣ ዋላ ሓንቲ ካልእ የብሉን። ዲፋይ ኣብዚ እናሃለኩም ንኣብነት ዲሰንትራላይዝ ፋይናንስ፣ ናይ ቢትኮይን ኢኮሲስተም ኣብዚ እናሃለኩም ቢትኮይን ዝሓቆፎም እንታይ ሽሙ ማለት እዩ። ብዙሓት ኣይኮኑን ግን ኣብዚ እናሃለኩም፣ ያ ኣብዚ እናሃለኩም ፕሮዳክትስ፣ ኤርድሮፕ፣ እዚኦም ብናፃ ዝወሃቡ ቶክን ማለት እዮም። ንኩሉ ሰብ ከይወሃቡን እዩ፣ ግን ዕድል ተጌርካ ኣብቲ ናቶም ኳሊፊኬሽን እንተ ደኣ መሊእኻ ማለት እዩ። ቴሌግራም፣ እዚ ትምሃር ለርን ኤርን ንብሎ ኣሎ፣ ኣነ እኮ ይጥቀመሉን እየ ግን ከምኡ ብሎ ኣሎ፣ I don't know። ለርን እዚ ኸ ትምህርቲ ጥራይ፣ ዜና፣ ሪሰርች፣ ቪድዮ ብዙሕ ኣሎ። ኤክስቼንጅስ ካብ ዝናሃለካ ስፖት ተደሊኻ ስፖት ከዓኒ ከምዚ ገዚእኻ ጥራይ ሆድል ክትገብር ንኩሉ ሻዕሲ ኣይትሸይጥ ማለት እዩ። ንዓመት ዓመት ክልተ ግዜ እንተ ደኣ ኮይኑ፣ ሶሪ፣ ዓመት ክልተ ዓመት እንተ ደኣ ኮይኑ፣ ግዜ ከማን ትኸይድ ኣላ፣ ግዜኹም ከይበልዓልኩም ስለ ዝመልኣኽዎ ኣይትሓዙለይ። ዓመት ክልተ ዓመት እንተ ደኣ ኮይኑ ክሳይ ይኸውን ማለት እዩ። እዚ እዩ እቲ ኮይን ማርኬት ካፕ ብዙሕ የብሉን። ክሪፕቶ ካረንሲ ብዝናሃለኩም ንኣብነት ኦቨራል NFT፣ ሕጂ ብዚ ኤክስቼንጅ ናይ ስፖት ተደሊኹም ናሃለ ደሪቫቲቭ፣ DEX ዝተፈላለዮም ቀስ ብቐስ ክንሪኦም ንኽእል ንኸውን ተግዜ ሃልየና። ባይናንስ፣ ከምኡ መሳሊ ኮይን እናሃለኹም ኣብዚ ብዛዕባ ባይናንስ ገለ ኩሉ ቁሩብ መብርሂ ክህበኩም እየ፣ ምክንያቱ ብዙሕ ሪስክ ኣለዎ ሎሚ እዋን። እንታይ እቲ ሪስክ ከዓ ክነግረኩም እየ። ግዜ ከዓ እንዳረኣና ክሳይ ከይትኾነኩም ማለት እዩ። 30 ሰከንድ ኮይና፣ ምክንያቱ 5 ደቂቕ ካብ ግዜኹም ስለ ዝብል ኩሉ ሻዕ ግዜ ከይበልዓልኩም። እታ ኤክስቼንጅ ግን እዚኣ እያ፣ ብዙሕ ተልዩኩም ክትሓቱኒ ትኽእሉ ኢኹም፣ ግን እዚኣ መንገዲ ኣይኮነትን። ኖርማል ዕዳጋ መርኣይ እያ፣ ወላ ሓንቲ ካልእ የብላን። ያ እሱ መስል፣ ያ ካልእ ኣብ ተመሳሳሊ ቪድዮ ከዓኒ ከምዚ መሳሊ ከውርደልኩም እየ። ብሩኽ መዓልቲ ንሕጂ።